ፍቕሪ ስጋ። መሬት ብእዋኑ ተስፋ። ወይ፣ ወይ፣ እዛ ወሽቃር ሸይትን እያ። ንዒ እስከ ሓማተይ፣ ንዒ። ዝወደይ፣ በትሪ ደሞ ከቐብለካ ክትውዐኒ፣ ንሱ እዩ ተሪፉካ። ንሱ እዩ ተሪፉካ። እንታይ ጌርክኒ ክፈትወኪ መዓት እኮ እየ። ንዒ እንደ ግደ ቁም ነገር ይደልየኪ። ኣታ ሎምስ ክትልብም ግዲ ኢልካ፣ መሊኡካ ደኣ እምበር ንስኻ ቁም ነገር ኣይተዋግዕን። ዋ፣ ስምዒ እንዳ ሓማተይ። ኣረ ሎምስ ለቢምካ፣ ቀደም እኮ ረጊጽካኒ እኮ ኢኻ ትሓልፍ ኔርካ። ሕዚ ኣምሓሽካ። ኢኻ ማለት ደርጋ ሰይጣን ዝረኣኻ እያ ኔራ። ሎምማ ፈትየኪ፣ ፈትየኪ። ናይ ደሓን ዲኻ ደኣ ደሊኻኒ? ሓማተይ ሽኮር፣ ንወደ ኣመት መውዓሊ ባህልና። ዋይ፣ ንግሆ እንዶ ነታ ጓለይ ሃብክዋ። መን? እዛ ከርፋስ ጓልኪ? ነታ ጓለይ ማይ ትጽረፋ፣ ስጋ ዶ ሒዛ ኣይመጸትን እያ። ኣንቲ ወደ ሓቂ ስጋ ገዚእኪ ሰዲድክያ? እወ። መኪና ገጭዋ ሞይታ። ውይ፣ ውይ፣ እሞ እንታይ ደኣ ጌርኩም? ሽሮ ሰሪሕና። እንታይ? ከናድድ ወረ ወደ ኣመት ምድሪ ደፊናትና። ደፈን ደኣ ትደፈን። ባህልንን ከጨክን ኣይዋ። ከምዚ እውን እኒኻ እዩ። ኣብ ባለዋ። ከምዚ እውን እኒኻ። ወይዛ ጓል ሓዚነ። ሓዚነ ቤተሰብ፣ እሞ ናበይ ንኽድ? እሞ ናበይ ክኣቱ? ሰበይቲ ሞይታሲ ሽሮ፣ ሰበይቲ ሞይታሲ እሱ ስለ ምድፋን ይሓስብ ኣሎ። ሰበይትና ሞይትና ስለ ናይ ምድፋና ዝሓስብ ሰኒ ቤተሰብ። ከም ሓሳብ እዩ፣ ጥያቄ እዩ። እኒኤ ድዩ ከምዚ ዓይነት ሰብ እውን? ሰበይትኻ ሞይታሲ ስለ ናይ ምድፋንካ ዝሓስብ ብስሩ ጭራሽ ይመጽእ ድዩ እቲ ሓሳብ እዚ ቤተሰብ? እዚ ሓሳብ እዚ ጭራሽ ይመጽእ ድዩ? ኣና ኣይተረደኒ። እና